ሰላም ሰላም ንዓኹም ይኹን ክቡራት ተኸታተልቲ መደባትና፣ ከመይ ኣለኹም? ንሕጂ ድማ ብዛዕባ ታሪኽ ህይወትን ስነ ጥበባዊ ጉዕዞን ስነ ጥበበኛ ሚልዮን ሃይሉ ዝድስስ መደብ ኢና ሒዝናልኩም መጺና ዘለና። ክሳብ መወዳእታ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ምክትታል። ሚልዮን ንግስቲ ቅንዝር እናተባህለት ካብተን በቲ ፍሉይ ምንቅስቓሳን ቅድታታን እትልለ ድምጻዊት ሃገርና እያ። ኣብ ናይ ደርፊ ዓለም ከይተሓጽረት ከኣ ኣብ ብርክት ዝበሉ ፊልምታት ሃገርና እውን ዘለዋ ዓቕሚ ኣንጸባሪቓ ኣብ ልቢ ብዙሓት ተዓዘብቲ ተምሳጥ ዘትረፈት ስነ ጥበባዊት እያ። ኣብ ቀጻሊ ፍርያት ጥበብ ብምህላዋ ድማ ዘይሕለል ጻዕርታት እንተካይዳ ንመጻኢ ኣብ ዓለምና ስማ ክኹላዕ ከም ዝኽእል ዘጠራጥር ኣይኮነን። ሚልዮን ሃይሉ ኣብ ኩሉ እትነጥፍ ብልሂ መንእሰይ እንተበልናያ ይውሕዳ እምበር ኣይበዝሓን እዩ። ሳዕሳዒት፣ ድምጻዊት፣ ተዋሳኢት፣ ዳይሬክተር ክሊፕ፣ ዲዛይነርን ክኢላ ሜክኣፕን ስነ ጥበበኛ ሚልዮን ሃይሉ ኩሉ ዘይጽግማ ሃብሮም ምዃና ፍርያታ እዮም ዝዛረቡላ። ዝኾነ ሰብ ሓደ ሞያ ወይ ስራሕ ክጅምር እንተ ደኣ ኮይኑ፣ ገለ መበገሲታት ክህልዎ ኣለዎ። ብፍላይ ኣብ ሞያ ስነ ጥበብ መብዛሕትኡ ግዜ ተጸሊኻ ኢኻ ትኣቱ። ኣብ ዝኾነ ኣጋጣሚታት ከም ንዕዘቦ፣ ገለ ብኸባቢ፣ ገለ ብመዘንኡ፣ ገለ ድማ ብስምዒት ተደሪኹ ክኣትዎ ይኽእል ይኸውን። እቲ ዝበዝሐ ግን ዝያዳ ብዓርከ መዘና ወይ ብኸባቢኡ ተጸልዩ ዝኣቱ እዩ። ንሚልዮን እምበኣር ብሓፈሻ ፍቕሪ ሙዚቃ፣ ብፍላይ ድማ ፍቕሪ ዝተፈላለዩ ዓውዲ ጥበብ ክሓድራ ዝኸኣለ ናይ ገዛእ ርእሳ መበገሲታት ክህልዋ ይኽእል እዩ። ፍቕሪ ስነ ጥበብ ካብ ቁልዕነታ እዩ ዝጅምር። ቀስ ብቐስ ድማ ምስኣ ክዓቢ ጀመረ። ንስነ ጥበብ ድማ ብሳዕስዒት ካብ ውሽጢ ቤታ እያ ኣሃዱ ኢላ ፈሊማቶ። ብድሕሪኡ ተምሃሪት ቤት ትምህርቲ ዓወት እንከላ፣ መምህር ፍቓዱ ኣብ ቤት ትምህርትና ክስዕስዕን ክትጻወትን ምስ ረኣያ፣ ኣብ ዝተፈላለየ ናይ ቤት ትምህርትና ጽምብላት ክትሳተፍ ድማ መረጻ። እቲ መስርሕ ድማ ንሚልዮን ጽቡቕ ናይ ስነ ጥበብ ተመክሮ ኾና። ኣብ 2003 እቶም ምስ መምህር ኤፍሬም ፍቓዱ ዝነበሩ ውሑዳት ቆልዑ ምስ ጉጅለ ባህሊ ኣሰር ተጸንቢሮም ከኣ ብዙሕ ስነ ጥበባዊ ስርሓት ኣካየዱ። ካብኡ ብምቕጻል ድማ ኣብ 2004 ብምኽንያት መበል 14 ዓመት ዝኽሪ መዓልቲ ናጽነት ኣብ ስታዲየም ኣስመራ ድራማ ኣቕሪቦም ብቕዓቶም ኣነጸርዎ። እታ ድራማ ሓደ ዓቢ መድረኽ ስለ ዝፈጠረትሎም ከኣ ምስ ኤፍሬም ፍቓዱ እናተኣልዩ ጉጅለ ባህሊ ዋሪ መስረቱ። ኣብታ መሰረት ጥበብ ዝኾነት ጉጅለ ከኣ ብርክት ዝበሉ ፍርያት ኣፍርያ ጽቡቕ ገስገሰት። ኣብ 2006 ድማ ድምጻዊ ግርማይ ዓንዶም ቀንዲ ደጋፊ ናይታ ጉጅለ ብምንባሩ ኣብታ ብርሃን ዓይነይ እትብል ደርፉ ከም ካልኣይቲ ኮይና ክትነጥፍ ጠለብ ኣቕረበላ። ሚልዮን እውን ሃንጎፋይ ኢላ ተቐቢላ ንደርፊ ዓለም ኣሃዱ ኢላ ፈለመቶ። ብድሕሪ እዚ ምስታ ጉጅለ ኮይና ዝተፈላለዩ ሃገራዊ ደርፍታትን መዛሙራትን ኣቕረበት። ምስታ ጉጅለ ዝተፈላለዩ ዕማማት ኣሰላሲላ ኸኣ ምስ መበል 24 ዙርያ ሃገራዊ ኣገልግሎት ንሳዋ ወሪዳ 12 ክፍሊ ዛዚማ ተመልሰት። ካብዚ ቀጺላ ሚልዮን ንቑሩብ ግዜያት ካብ ስነ ጥበብ ፍልይ ኢላ እኳ እንተጸንሐት፣ ሃንደበት ግን ብሓድሽ መንፈስ እያ ክትኩላዕ ዝጀመረት። ኣስሊ፣ ርሓቕ፣ ሰኣን ሕራይ፣ ገዳሙ፣ ንፋቶ ኢና፣ መቺኡኒ፣ ኣፍቂርካ ከኣ ኣሎ፣ መጀመርያ ፍቕሪ ሰብ ኣይከውንን'የ፣ ጠሊመካ ድየ ናተይ እንተኢልዎ፣ ኣብዛ ዓዲ ዝሰርሐተን ደርፍታት ክኾና እንከለዋ፣ ኣብ ኣዲስ ኣበባ ድማ ኮኾበይ፣ ተዘኪሩንን ኣብዚ ቀረባ ዝሓለፈ ዓመታት ምስ ያሬድ ነጉ ዝሰርሐታ ሰባት ዘዛረበት ቢራቢሮን ድማ ኣፍርያ ትርከብ። ትብረቕ ትዕርብ ጸሓይ ባህሪ ትለውጦ፣ ጉዕዞ ናብ ሕቑፎኻ ወቕቲ ነይዓግቶ። ይፈልጣ እንድየ ልበይ፣ ልበይ ክንዲ መርፍእ፣ ሕልፊ ብርሃን ጸሓይ ከንፈርካ ትናፍቕ። ካብ ፍቕሪ ሓኪሉ ደሃይ ተዘይብሉ ተዘይብሉ፣ ናተይ እንተኢልዎ ፈጣሪ ናበይ ከብል ኢሉ። ጠሊሙ ይትበሉኒ ፍቕሪ ኣለዎ ልዕለይ ይሓልየለይ። ንዓይ እንተኢልዎ ብግዲ የለን ዝወስደለይ። ንዓይ ዝብሎ ናተይ ዝብሎ የለን ናብ ዘብሎ። ጠሊመካ ድየ ሓወኒ ብወላዲትካ ስምዓኒ። ጠሊማ ዝብል ዘረባ ይሰምዖ ኣለኹ ሓቂ እባ። ጾር ፍቕሪ ናባይ ደርቢኻ ገዲፍካኒ ምሽ ጎይኻ። እንታይ ደልየ ሓወይ ሽዑ ልበይ ከሎ ተገዲዑ። ካብተን ብዙሓት ናይ ሚልዮን ደርፍታት ብሉጽ ግጥሚ ምስ ዜማ ዘለወን ጣዕሚ ሙዚቃ እየን። ሚልየን ኣብ ኩለን ደርፍታታት እትኽደኖ ኣልባሳትን ቅዲ ምንቅስቓሳን ፍልይ ዝበለ ብምዃኑ ተጠማቲት ከም ዝገብራ እዩ ዝፍለጥ። ዝበዝሑ ካብ ደርፍታታ ባዕላ ዝኣለየቶም ክህሉ እንከሎ፣ ገለ ድማ ከም ተሓጋጋዚት ኮይና ጽቡቕ ፍልጠት ኣብ ምእላይ ክሊፕ ከም ዝተመኮረት እዩ ዝፍለጥ። ሚልየን ኣብ ደርፊ ጥራይ ከይተሓጽረት፣ ውሃ ዘበለ ተዋሳኢት እውን ምዃና ዘይሰሓት ሓቂ እዩ። ካብቲ ተዘካሪ ናብ ህዝቢ ዝተዘርግሑ ተዋስኦታታ ድማ ደበንገረ፣ ቃሕታ፣ ወይ ሰብ ደቀይ፣ ጆሲ፣ ማርታን ካልኦትን ተዋሲኣ ኸኣ ኣብቲ ስነ ጥበባዊ ዕዮ ጽቡቕ ብቕዓት ኣንጸባረቐት። ሚልየን ኣብ ምርኢት ቅዲ ክዳን እውን ብተደጋጋሚ ባዕላ ዝሰርሐቶም ዲዛይናት ተርኢ ብምንባራ ኣይርሳዕን እዩ። ካብዚ ዝተበገሰ ከይኮነ ኣይተርፍን ከኣ ሚልየን ኣብ ክሊባታ ኮነ ኣብ ትዋስኣሎም ፊልምታት ባዕላ ዲዛይን ብዝገበረቶም ክዳውንቲ ክትሰርሕ ኣይጽግማን እዩ። እዛ ኣብ መጻኢ ስማን ስም ሃገራን ከተኾልዕ ጽቡቕ ተስፋ ዘለዋ ስነ ጥበባዊት ብሳላ በብእዋኑ ትድልቦ ዘላ ፍልጠት ከኣ ሓያል ደራፊት፣ ሓያል ተዋሳኢት፣ ሓያል ዳይሬክተርን ዲዛይነርን ከም እትኸውን ግዜ ዝምልሶ እምንቶ እዩ ዘለና። ምኽንያቱ ናይ ሚልየን ደርፍታት ቀሊል ዘይኮነ ባጀት ፈሲስዎ ብምኩራት ስነ ጥበባውያን ስለ ዝስራሕ ጽቡቕ ተቐባልነት እዩ ዘለዎ። ነዚ ዝምስክረልና ድማ ዩቲዩብ ቻነል እዩ። ኣብ ዩቲዩብ ናይ ሚልየን ደርፊ ብሚልዮናት ስለ ዝረአ ብዙሓት ደገፍቲ ከም ዘለውዋ ርጉጽ እዩ። ሚልየን መርኣያ ብዙሓት ስነ ጥበባውያን ኮይና እያ ትርከብ ዘላ። እቲ እትጥቀመሉ ፍሉይ ቅድታት ኣዝዩ መሳጢ ብምዃኑ ብዙሓት ኣዋልድ ክኽተልኦ ምርኣይ ልሙድ ነገር እዩ ኮይኑ ዘሎ። ሙዚቃ ሓደ ካብ ቀንዲ ጸላዊ ሓይሊ እዩ። ንሰማዒኡ ድማ ተምሳጥን ጽልዋን የሕድር። ብሙዚቃ ኣቢልካ ዝተፈላለየ መልእኽትታት ከተሕልፍን ክትጉስጉስን ዝከኣል እዩ። ደቂ ሰባት ዝያዳ እቲ ካልእ ነገራት ብመልክዕ ደርፊ ኣቢልካ ተሕልፎም መልእኽትታት ብዝያዳ ኣብ ርእሶም ይሰፍር። እዚ ስለ ዝኾነ እቲ ሓቂ ድማ ሚልየን መርኣያ እዞም ብሉጻት ስርሓታ ኣብ ኤርትራ ኮነ ኢትዮጵያ ዓቢ ዝላ መድረኽ ስነ ጥበብ እያ ተርኢ ዘላ። ንሕና ብወገንና ሚልየን ከምታ ኣብ ኢዳ ዘላ ውቃጦ ማለት ኢንድለስ ላቭ፣ ዘይውዳእ ፍቕሪ ጥበብ፣ ዘይውዳእ ፍቕሪ ሰባት፣ ዘይውዳእ ፍቕሪ ስድራን ዘይውዳእ ፍቕሪ ሃገራን ሃልይዋ ኣብ ጥርዚ ዓወት ክትበጽሕ ካብ ልቢ ዝመንጨወ ሰናይ ምንዮትና ንገልጽ። ሕልማ ሰሚሩላ ኩሉ ትምነዮ ክትበጽሖ ከኣ ደገፍና እዩ። ምኽንያቱ ኩሎም ዕዉታት ሰባት ብተፈጥሮ ልዕሊ ካልኦት ስለ ዝኾኑ ዘይኮኑ ዝዕወቱ፣ ንኽዕወቱ ልዕሊ ካልኦት ስለ ዝጽዕሩ እዩ። ዓወት እዞም ሰባት ውጽኢት ጻዕሪ፣ ድኻም፣ ሓያል ራኢ ምዃኑ ኣይሰሓትን። ዕዉት ስራሕ ርእዩ ዘይቀንእ ሰብ የለን። እንተኾነ እቲ ቅንኢ ናብቲ ህልው ደረጃ ዓወት እምበር ናብቲ ናብ ዓወት ዝወስድ መንገዲ ዝቐንዐ ኣይኮነን። ጻዕሪ ሰባት ንኻልኦት ንኽጽዕሩ ምልኣት ድርኺት ከፈልፍል ይኽእል እዩ። ስለዚ ካብ ዕዉታት ሰባት ጻዕሪ እንተተምሃርና ይጠቕመና እምበር ስለ ዘይጎድኣና፣ ሚልየን እውን ብወገና ብተካይዶ ዘላ ጻዕርታት ከምቶም ዕዉታት ዓለምና ከም እትኸውን ዘጠራጥር ኣይኮነን። እምበኣርከ ዝኸበርኩምን ፍትዋትን ተኸታተልቲ መደባትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ተስፋና ሙሉእ እዩ። እቶም ነዛ ቻነል ሓደሽቲ ዝኾንኩም ሰባት ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓዲሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ከተብሉን እናተላበና፣ ስንቅና ሞራል እያ እሞ ምትብባዕኩም ኣይፈለየና እናበልና፣ ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ሰላም።